صحاي تاريخ زشلما فتحي ددبيت الشما صحاي زيت عربة كل شعن بهو ما يسمت كالميديا ددبيت النهو مسرتا حاجرة تقراي زرقاقت بأن مسرتا تكالات تعبر أما عدينا بالنرئين نعد حاجة تكالات هنا هاي تكالنا نحجز زعامة وراي سلازي ددبيت كتعنببن كتعبين شرحي ثلاثنا كتلمتن ددبيت نحجز أبلا ددبيت نخون ددبيت ميديانا لسان حزبنا ددبيت تيفي بعود تخمت زعامة وراي ددبيت ميديانا ميديا حزب تقراي ددبيت ميديا حزب تقراي ددبيت ميديا حزب تقراي سلام تعني هبلي كبرات بيت سب ددبيت ميديا كم تخططتي مدب كواكم نواكم ببزل لهم معدي ساعات قطع سلام تكون لنا منه ددبيت ميديا بس ساعات نقربوا مدب كواكم نواكم حزنا قريبنا لنا وانا وهنتاتينا حزنا قريبنا زلنا حدش وسان حوحات ويقع سبر قمتو اب سكرين تري وزلهم مس باشا دستا صانحت كنغبرينا اب صانحتنا زلكم رئيتو حتو لايف سلازلنا محبراو ميديا تكتاتلنا حتىهم رئيتكم أوزيو chat box كتقوم تدخليهم بددبيت تلفزيون تكتاتلنا خا حتاتكم رئيتاتكم بأرتحت بزحلف زلو إيميل كمون سلكي دويلكم بإيميل ونصحفكم رئيتكم كتلو خلنا تدخليهم صانحتنا بزح مهاراي كم زخون تصفى بمقبار زلنا حزنا زلنا سبر زيناون بدنبي بزينا ملكا خنا قربينا نسوون صبق مرداتا كم تجبطلو بمتمانينا مدبنا نجمرو مالتي كم تقدم إلى زقرب قوة مس باشا دستائنا صانحت كنقبر قدمي نافتو برنامجنا مخادنا جن أب محبراو ميديا خمس رأخمو بيجنا بنايد دبيت بيجون ثلاثة فليو أب قالوت بيجات عبيتي ميدياتات أب يوتيوبرات وانتي ترفه بتعم فايرال زغير زلو حبريتا خوين له زنقع لنا إنا أتينا زلنا مالتيو مو أزواويا نحرنا تقراي وسانة حدش وسانة وسين له تحدش وسانة كمزو زصعب كأربالكم إيه أب أفتو زنبرا جنوسايدال كوينات حزب تقراي ناي مسنات كوينات بحماق قاطامي أب إيد صلاة زودقو مرحت نيرو منعيهم أبالات فتصامي تسرحن ماقلاي كوميتين ناي حوحات مالتيو فلغو تهايوهم زنبرا بخالو تقاطامتات تقاطامي بزحي زيوم ترأيهم تجمجمو أتوم أبيت سلا أزودقو بمنتهي مخنيات وديقهم تواهيلون دجنا بسرحهم كم اللص لزلوهم هيسن قل هيسن كجبر سلزنورو زينها تجبرت أنيحو دحريجكن وسانة توصين الله توصانة دكتور عدي سالم باليمان دكتور أبراهام تخستن سرح فتسام تيمنيرهم نابزنا وروو ناي سرح فتسامي سرحهم كم اللصو كمون دكتور سلمون كدانة دكتور أمين عصمها عرقاوي كمون كيروس حاجوس دكتور ردائي برهن زياتهم أخلاي كوميتي أمنيرهم نعم أخلاي كوميتي نتهم تماليسهم الله كابزوز أجن كاريا إبراهيمن ملو قبرك زي أبيهرن أجت أمتاتو ترأيو هيسن قل هيسن جيرن تغيرو مالتيو كاب زنورኦ ናይ ውድብ ሓላፍነት ክለቃ ከምኡን ካብ ኣባልነት እውን ክለቃ ተገይሩሎ ማለት እዩ እዚዩ ከመይ ኢና ንሪኦ ዝብል ሕድሕድ ሰብ ናይ ባዕሉ ረእይቶ ናይ ባዕሉ ርድኢት ከቕምጥ ይኽእል እዩ ንሕና እውን ናይ ባዕልና ረድኢት ብደንብ እንዳገምገምና ፃኒሕት ክንገብር ኢና ነገር ግን እቲ ኣጋጣሚ ሕማቕ ኣጋጣሚ ብታሪክ ህዝቢ ትግራይ ተራእዩ ዘይፈልጥ ጨፍጫፍ ጀኖሳይድ ክወርደና ከሎ እዚኦም ኣይኮነን ካልኦት እውን ከጋጥሙ ከም ዝኽእሉ ኣብ ግምት ምእታው ከም ማሕበረሰብ ማለት እዩ ኣድላይ እዩ እዚኣቶም ግን ከመይ እዮም ኮይኖም ተንተባረራ እውን ንምንታይ ተባሪረን
እቶም ናብ ስርሖም ተመሊሶም ዘለዉ እውን እንታይ ተራእይ እዮም ተመሊሶም ዘለዉ ዝብል ትጭብጢ ኣብቲ ናይ ውድብ መግለፂ ብዝተወሰነ መልክዑ ተገለፀ ዋላ እንተኾነ ናይ ባዕልና ርድኢት ክነቕምጥ ኢና እዚኦም እውን ካልኦትን ሒዝና ኢና ሓቢርና ፃንሒት ክንገብር ሕዚ እውን ምሳና ፀኒሕኩም ድላዋትና ክትካፈሉ ዕድመና እዩ باشا نقعد حن مزار سلام دكتور هايله قعد حن صنحها كرت يا لي قرم يغني لي كم تقدم الى زقربو زنبركو اب تفلالي محبراوي ميديا حزي او دارغا بزحات ميدياتات تلطيف له افتو علاوي نايت ود بيج ون تلطيف له ام ميديا ناب دبيت ميديا ون لطيفنا لنا اب قلي اكونت خاون ري يلو بزح سب شري قبرلو مالتي تحساب اوريدي ناب مبزحتو محبراوي ميديا تتقام بصيح له اتو محبراوي ميديا زي يتقام كفال محبره سبنا كن اي بصحون لذي انتا يوم تغيرهم زلو زبل بدن بخنريو سلا زلنا اينا تراخبنا زلنا مبوء اقرا من قديت انا مجمري حتى يكلعل صفيح زين عخائخ لما عندي قدم لو نحلفكم سلا زنوركم مالتي غزيه تقيمه ايه سلازي كمتو قدمي لزل عالكو سرح فصام زنورو خلتيوم تماليسوم اللو اما اخلاي كوميتي زنورون تماليسوم اللو بجكا كلتيان مولون كيريان كاميري غايو توسانه زغاطمن كلنا بزح مسوعتنا زخفلنا ايو خفيلنا لينات بيونست كله دمص خون نزيوم موكير እዩ ግን ንዕኦም ጥራሕ ተዋሂል እንታይ ኮነ ህዝቢ ትግራይ ከም ህዝቢ ካብ ምድረገጽ ከጥፉ መጽኦም ዝነበሩ ጸላእት ስለ ዝኾኑ ንሱን ምምላስ ዝግበር ዝነበረ መኸተን ኣብ ኣቶም ዝበጽሕ ዝነበረ ጉድኣት እውን ኣካል እቲ ጀኖሳይድ ስለ ዝነበረ ንዕኡ እውን ንምምካት ዓለም ንኽፈልጦ ንምግባር ህዝቢ ትግራይ ከም ህዝቢ ብፍላይ እቲ መንእሰይ ወለዶ ከፊል እዩ እቲ መስዋዕትነት ኢለ እየ ዝሓስብ ኣብ ማሕበራዊ ሚድያ እውን ዝነበረ ከምኡ لذي حزق مصخلو ودباو مسرح خرق سلو زلوو بتو ودباو مسرح حلف سلو زلوو تگمگيموم اتو عبيد صلاح زودقلو خناتاتو ون تگمگيمو كعاتو زخولو اتيوم كو زخولو وصيم اللو وصيم كل كلخو بتو ودباو مسرح تباري روم اللو إلنا خنا أمتون خلينا ازي كميري غايو بحرقت كفترو زخيل implication هلو ريخون اب سمعيت كون خاليو اب سرح كون خاليو بتغالي قص نايت ودب ديمقراطياونت كومبرومايز تغيرو دينه ويس ديمقراطياونت زرء دينه كمي غاري غايه تغمغامون تخايلو خمخانو هيس غيروم غلهيس غيروم هيس ونت غيروم ايو ناوزي توصي زلمو كمي ري خايو باشا غرام دكتور انا لاي ያው ከምታ አንተ ዝገለጽካዮት ናይ ውሳነ ዜና ኩልና ኣብ ማሕበራዊ ሚድያ ሪና የለና ምናልባት ብቴሌቪዥን ዝከታተል ህዝብና ዘንጊዑ ክሪኦ ዝኽእለሉ ዕድል ሰፊሕ እዩ ከምቲ ዝገለጽካዮ ከም ዝፍለጥ ንነዊሕ እዋናት ኣብ ልዕሊ 2 ወርሒ ዝተኻየደ ናይ ህዝባውያን ሓርነት ትግራይ ናይ ማእኸላይ ኮሚቴን ናይ ጠቕላላ ኣመራርሓ ማለት ኣብቲ መኸተ ዝነበረ ሓይሊ ዝተሳተፈሉ ገምጋም ናይ ነቐፌታን ገምጋምን መድረኽ ካብ ዘይረኣዮም ማለት ውሳነ ካብ ዘይዕረፈሎም ጉዳያት ሓደ እዚ ሎሚ ውሳነ ዓሪፍሉ ዘኒኦ ጉዳይ ዝምልከት እዩ እንታይ እዩ ዘይተረኣየ ቅድሚኡ ኣብ ዝነበሩ መድረኻት እንታይ ዘይተረኣየ ብዝተፈላለየ መንገዲ ንገለጽ ነርና ኢና بعويو ناي حبار مرددا ون مالت بوانو كرأ زخنا وان كرأ خم زخون ناي كل مرددا نيرو من حتى يقولن مالت نسمعه سلازنا ورنا مالتيو بوانو كرأ مسزنا ورا قلت مريحنت مستي عقاتي مزنا تم مدرخات نخنا وحو مخنيات زخنا أفت مريحنت ناي بقلت استقامته ናይ መሪሕነት ውድቀት ዝተባሃለ
ናይ ዓቕሚ ምጉዳል ዝተባሃለ ብመንፅር ትረአ ተሎ ግን ናይዚኦም ጉዳይ ክረአ እንተነይርዎ ግዜ ክወስድ ዝግብኦ ነገር ክኸውን ኣይግባእ ነይሩ ሃላ እየ በተለ በቲ እቲ ብግልፂ ዝተረኣየ ናይ መሪሕነት ጉድለትን እሞ ድማ መሪሕነት ናይ ምትዕራይ ኣንፈት እውን ይኽተሉ ምስ ምህላዎም ናብኡ ክኸዱ እንተኮይኖም ናይ ግድን እዚ ሎሚ ውሳነ ተወሲንሉ ዘሎ መሪሕነት መዕለዊ ክህልዎ ነይርዎ ማለት እዩ ምናልባት ብዓብዪ ምስሊ ንምርኣይ ኣብ ቃልሲ ብዙሕ ነገር ከጋጥም ከም ዝኽእል ምንም ስቂሉ ሓደ ሻዕ ከምቲ ሕስያ ዘይተሓነቀ ይኽእል ዓይነት ነገር እንተዘይውጋዕ ፅቡቅ እዩ ኢለ ዝኣምን ብወገነይ ኩሎም ዓይነት ነገራት ከጋጥሙ ይኽእሉ እዮም ማለት ኣብ ትሕቲ ፀላኢ ትወድቀሉ ኣጋጣሚ ዕፁ ኣይኮነን ኣብ ውግእ ክኸውን ይኽእል ኣብ ከተማ ክኸውን ይኽእል ኣብ መንገዲ ክኸውን ይኽእል ብዘየገድስ ማለት እዩ ምናልባት ክፍለዩ ዝኽእሉ እቲ ኣገባቦም እዩ ኣገባብ ማለት ሽዑ ዝነበረ ኩነታት ኣብ ፀቕጢ ወይ ኣብ ቀይዲ ትውዕለሉ ኩነታት ወሳንነት ኣለዎ ከምኡውን ድሕሪ ምውዓልካ እውን ወሳንነት ኣለዎ እዚ ኣብ ታሪክ ቃልሲ ህዝቢ ትግራይ ዝተፈላለዩ መስዋእትታት ክኽፈሉ ከለዉ ካብቶም ዝኽፈሉ ዝነበሩ መስዋእትታት ሓደ ብዘይተፀበኻዮ ኩነታት ወይ ከዓ ኣጋጣሚ ኣብ ትሕቲ ፀላኢ ወዲቕካ እውን ተቃልሲ ብዝተፈላለየ መንገዲ ተቐፅለሉ ኩነታት ንርኢ ነርና ኢና ንኣሞራ ዝኣኽሉ ጀጋኑ ተጋደልቲ ንቐሺ ገብሩ ዝኣኽሉ ጀጋኑ ተጋደልቲ ኣብ ትሕቲ ፀላኢ ወዲቖም ይፈልጡ እዮም ግን ኣብ ትሕቲ ፀላኢ ወዲቖም ተቃልሲ ተቐፂሎም እዮም ማለት ተቃልሲ ብኸመይ ተቐፅሎ እዩ ንክንደያ ዝኣኽሉ ጀጋኑ ተጋደልቲ ኣብ ትሕቲ ፀላኢ ወዲቖም ይፈልጡ እዮም ግን ተቃልሲ ኣቐፂሎም እዮም ተቃልሲ ምቕፃል ማለት ሞት ድዩ ክመፅእ እስራት ድዩ ክመፅእ መግረፍቲ ድዩ ክመፅእ ኣካል ጉድለት ድዩ ክመፅእ በቲ ናይ ዕላማ ፅንዓቶም ኣቢሎም ዘሕልፍዎ ፅንዓት ናይ ዕላማ ተወፋይነት ኣካል መቐፀልታ ናይ ተቃልሲ ተገይሩ እዩ ዝውሰድ ተኡ ዝረአ ፍናን ተኡ ዝረአ ፅንዓት ተኡ ዝረአ ናይ ዕላማ ውፊነት እቲ ቃልሲ ንክቐፅል ካልእ ሕራነ ዝወለድ እዩ ማለት እዩ ከምቲ ዓንትዎ ዝበልኮ ሰለስተ ሰባት ከም ኣብነት ዝገልፅ ነበርኩ ብትክክል እውን እቶም ሰባት ንሶም ኣብ ትሕቲ ፀላኢ ምውዳቖም ስዒቡ ኣብ ተጋዳላይ ህዝባዊ ወያነ ሓርነት ትግራይ ዝተፈጠረ ስምዒት እንታይ ምንባሩ ንታሪክ ምስክርነት ተሪፎም ዘዘንተውልና ጀጋኑ ብግልፂ ነጊሮምና እዮም ማለት እዩ ኣብ ናይ ኣሞራ ኣብ ናይ ቀሺ ገብሩ ኣብ ናይ ክንደያ እንታይ ዓይነት ኒሕ ከም ዝወልድ እሱ ማለት እዩ ስለዚ ብነብሱ ኣብ ትሕቲ ፀላኢ ምውዳቕ ላዕለዎት ኣመራርሓ ጥራሕ ዘይኮነ እቶም ዓንቶ ዝጠቐስክዎም ኣብ እዋን ደርጊ ኣብ ትሕቲ ፀላኢ ዝወደቑ ጀጋኑ እውን ብዝተዋሃቦም ልኡኽ ናይ መሪሕነት ክበሃል ዝኽእል ተራ ዝነበሮም እዮም ግን ካብኦም ታሕቲ ሓፋሽ ተጋዳላይ ኣብ ትሕቲ ፀላኢ ይወድቕ እዩ ናውን እኮ ኣብ ዝሓለፈ ካብ ኢድ ፀላኢ ዝተረከብናዮም ናይ ዝሕዚ ናይ ቲዲኤፍ ኣባላት ጀጋኑ ኣለውና ስለዚ ብዝተፈለየ መልክዑ ንዕላማ ተቃልሲ ንቐፃልነት ተቃልሲ ንክብርን ህልውናን ህዝቢ ትግራይ ዘይጓዳእ ወይ እውን ንፀላኢ ዝጠቅም ማለት ዘይጠቅም ኩነታት እንድሕር ደኣ ነይሩ ድሕሪ ምትሓዞም ከም ከማይ ከመክሕ ዝኽእል ኣይመስለንን ምናልባት ከም ልምዲ ውድብ ህወሓት ይኹን ኣብቲ ናይ ደርጊ ማለት እየ ከም ትግራዋይ ናይ ወነን ወሎ ናይ ዕላማ ተወፋይነት እንተሪእና ብዝተኻእለ መጠን ዓርስካ ክተጥፍእ ዝምከረሉ ብዙሕ ግዜ ንሰምዕ ኢና ብታሪክ ምናልባት ኣብዚ ንዑ ዝፈቅድ ኩነታት ኣብ ዝነበረሉ እንተኮይኑ ውፍያት ሰብ ዕላማ ገይሮሞ እዮም ግን ከዓ ዘመክሕ ኣይኮነን ንዑ ንክገብሩ ዘይመቸዎም እውን ክህሉ ይኽእሉ እዮም ማለት እዩ ስለዚ ክሳብ ዝውሳነ እዚ ዝመሓላለፍ ዝተፈላለየ ርእይቶ እዩ ዝወሃብ ዋላ ባዕለፍቲ ማእኸላይ ኮሚቴ እውን እዚኦም ኮ ተማሪኾም እዮም ዶ እንታይ ደኾን ዝበሃሉ ብሓቂ ደስ ዘይብሉ ዘረባታት ንሰምዕ ነርና ኢና ደስ ዘይብሉ ዝብል ዘለኹ እቲ ኩነታት ከመይ ከም ዝነበረ ኣብ መድረክ ቀሪቦም ናቶም እውን ቃል ተሰሚዑ ናቶም ቃል ምስማዕ ጥራሕ ዘይኮነስ ዙርያ ምላሽ እቲ ኩነታት ከፅንዕ ዝኽእል ኣካል ተመዲቡሉ እቲ ኩነታት ብዝግባእ ገምጊሙ ውሳነ
بت مأخلاي كوميتي ويون بتي زملكوت أكل كساب زي تمحلالفه حلفن ترفن زربا ويون عقبك بحال زخل نجار مزراب أقداسي إلى أي أمنن سلازيو بزتها متن كساب زانا لما عن توسانة توسن زوم أو تحت صلاة زودو أكلات بمولهم كاب عاقن نلعل بزخونة خونتات بزي مفكارو أو كأيد زوعلو ناي علامة ناي توفاينت ويون ناي صنعات أجمع يلنا جن نخندم ناي جدن زمر رخزي كنس بزنا برنا خونتات يحاليفو مالتي ردوزنا لو من تاينا خن مهار نخل مچس زخونه يكون أكل قريفو السونس على أحلف زهاو ويون هو تقدمه خد حندليو من بارز مرسة كواجا ويكا انتايز بحال كحالي اللي لا أي حسوني كارس سلزغنا بدنبي قرارة هم زغلو بدنبي كجماجمو هم زغلو إيه زامن تمن تايسي ناي بسقطهم مخاد وناي بسقطهم ممان ترح يكونه أبز قال سوزي جنا نجار عالمهم زي رأيو ملامل دك حزبي مدما معات ناي فلتت ناي مورال ناي تسفى فسس تجور اللهم مهورات مناسي زسان نالو بسفي حوضر مالتي قال سي سلازي بدعمي عبية نكاغة انتقودلك ناي صنعات توفاينتن علامة ناي مفصام قرصينتن كغودلو زي يقبع قال سي فلاك أبيرك مريحنتي عدو عبي صاوند قولع مسواعته زخوف للو كاب عدميهم قنطار زي قنسو لقالق مناسي مسواعته أبزو خوف للو زخونه يكون ببرك مريحنة زل أكل لعلا عقانو خوينو انتو زي كوينو بخدات ويون تخولوتات اندهالو فتيخا إلكا بمهاب بممراخ بزبهال بركي كافت قالسي كجلس تثبيت أي جبرن مالتي سلازي ملينا خيتزاربنا بتعجستي بتنقاقة مصباي أدلاي نيرو لو مجن بجلس أوصي الله مالتي لازم خمسة رد هو هذا الرئيس لازم نورمي من الوقت ترى تقادلتون تزخونو مريحنا زي كون مالتي تزرعي له عقباب زي كقول لي خلمبر بس مسرح زي أمزرعي يجيم جمي حد تقارلاي تمليسو ناوغانو خمس خلا بخمي خونتات أبيت سلا كم زودغة مصنعتي يقبروا معلوني حتتي يسندوني ونياتو هي التاريخ وصحافي صحنكو أبز قال سيتي تساتيفو من بارو حدا تاريخي أبز قال سيتي تساتيفو زغطومو خونتات زبركتو أبركتو وزته سلازي صحاف مسنيتا حتت كلون بزح نغرات الله مستغدالاينت كا تتحيزو عدها مسغوركايو مسواعت تتحيزو زسند تاريخ الله افت تاريخ نسو صفوف نغر كسفر سلازلو نايزيوم طرح زي كونس ناي حدح تغدالايون بز منقد زي زره مخاني انا زلن حبريتا مالتي سلازي حدا الرئيس لازم نوري كالاي جن اغاطام خوينو زوم سواس زيوم امرحنت سنور ساتيا امرحنت منبارم بخلطه منقد يزرا هذا امرحنت كوينه ما بتحصل اخود كهلو بنوصم كافت مريحنت مقدالم طرح زي كونس بزح ناي تودب ميستر بزح ناي منقس ميستر بزح ناي تقالس ميستر ناي مفلاط تخؤلو زنورم اكالاس سلازخون او وسانتها زساتفو او تلمتها زساتفو اب بطعمي استراتيجيك زبهالو وسانتاتن انفتات مقماطن تساتفو زنورم اكالاس سلازخون مس ميستر ناو صلا ملحاخون زي ملحاخون ويكا مقلعن زي مقلعن تتحيزو كرأ زغبو نجر سلازلو حدا كندينا يفتقالسي غدات بصحي ወይ ከዓ ጉዳት ይበጽሐን ኣብ ትሕቲ ጸላእ ብምውዳቖም ዝብል ማለት እዩ ካልኣይ ድማ ትውድብ ብግልፂ ናይ መሪሕነት ፀገም ገጢምዎ እዩ ናይ መሪሕነት ፀገም ብክልተ መንገዲ እዩ ብብቕዓት እውን እዩ ብቁፅሪ እውን እዩ ብቁፅሪ እውን ይጎዲሉ ብብቕዓት ጥራሕ ኣይኮነን ደኺሙ ስለዚ ናብ ጉባኤ ይኸይድ ኣብ ዘለሉ ሰዓት ብጣዕሚ ዝተመናመነ ቁፅሪ ብጣዕሚ ዝደኸመ ናይ መሪሕነት ዓቕሚ ከም ዝገጠሞ ስለ ዝገምገመ ናብ ጉባኤ ክኸይድ ከሎ
اتي كمالو زدليو مريحنت ولا غواي خيدون كمال حسبت له كونسيدر كغورم وي كان اغمت كاتوم قدني نزيومن مالتي اغمت كاتلو وي بوسانه كوصو وي بوسانه كوصلو سلازلو مالتي سلاز تخالاي مستو غوديلو زلو ناي مريحنت غلت تتحيزو نمرأي كبقع يقبا نيرو زل امنا سلازلني بخلوتي منقد ترايو لو مرينا يعني ماتي اوصيت تمثلنا حيث إننا نوقع نجار تودو انتهي يبل كيف لنا نوقع نجار الله كم سب تعنتو سوقس كله تزنور خونتات مسارات غير كاخ نجارات فرد افتزنور خونتات دما ناغمغام قريو تزي ترايو رغصاني خوين كان بوقع ايكالني سلازي كم سب جن مبزحت يوم كم زرعنا يوم مبزحت يوم وين يكونن كلهم يوم بس قاطعين نلات توصنو أفتناي قدم ناي 17 عامت برتاو قالسي زنور تقادلتي ولا دا يكون بر أتحت صلاي كود كهلو زنور لخونتات ترندت لنا جن سئلهم قدم يتقادلتي نيروم بزول تخكلين هذا كنا ملختي محلاف أي كال مهنياتو تتحاز لخونتات بزقبا مرايس لزدلي لازم بتغلى الله هرا كله مبزحت يوم سيفيل يوم نيروم مالتون أو تدرنا هيوت زي نورو ما أفتنا مجمع هونتات مس مخانو سلطناون بزي وسدلو هونتات بصرون تا أقول جم كي توصل المزرعة تخكله هونة تنزلها عرسام قد فني رام دياتا ترجعي ما تمسك كم زعانت بدعون سمعنا هنا خاب ما أخليكم في آلات كي ترفع عم بزحزن مركوع قدمي لزنا رماتي بعدين وصيت نايتي بالسنة حقي زي استخايدة ناي مدرخ يكون كان مدرخ وصاص جبر زنر قال سموهانو سون أقومت كاتلو تدفيت نسون قليل يكون النيرو عرس خام نمطفى اون غزي زي ترخولو تو opportunity زي ترخولو خناتات كو خلو خليو جمس قديتا اني تفكر ببزح من قدي سرعة عرسهم مطفى ختواي ومن الكاونت حتى طالع عزت زرزر جم سلا زي بلنا او سلا زي نبرنا رقصانيا خوينا خنا وقعين خلينا نبر عرس خاون كو تايز بهال بمنتهى خاطر سون يوسنو ايو حداوكم عين كونات نيرهم وتدرات يكون مبزحت يميلك تقادلت سايكون مبزحت يوم اما فتايس مزنورو سلازي تخونات يوسنو ايو بسروون كوم زي تقورلو سلازلك اطرح بيكون ان اموراكو كلاشن تعاطيهم ما تحس لا وديهم بقى تاقصت اي فقدتن تخونات اي فقدتن بقى اي فقدتن قاتا حساب زسحب صلاتي زركولو غيزه خمز نبره إنا مالت أفتح حلف لذا بزنا يحزون سوينا بدفن بموقع عقليلنا نخرج قداي هنا تعرفون زي تفو خمسة زي جور مسرتو أنا يغريت هاجور الليمبر تناي بزتها خالمت أني لا أنا زوسرو بزتها خالمت تناي علامة صناعتي تي أقدي ما زوسرو تناي علامة صناعتي زوسر أنا عرسم زي تفو جاكان تقاللت اللونه أنا تزغني لي ممارسكم بتذكر بيوت تزهلو ممارسكم مقدال ربح يكون بتذكر مالتي جن تخونتات يوسنا هذا حيزوس على أخذ صوت الكازغل عين السبت تخوينكا تزيح زكاي مرأس من محتى يقول زي قد فكاون تخونتات تريخ لا حيزوس زي قد فكاون تخوينو سخاف ذات فكا بعرات مرأس خليها حال زي جن خونتات نتفقد زي له زارة ويكلم بدأ نقول خونتات نتفقد تناي علامة صنعتي أنا زقدم كم تعند زور خاص أفتح السلام مسودوس قال سوزقت صلو تأمراوي أنت قادلتي أنا يقدر محذر أنا يوم نالوات بهوت أنت زهلوس مالتي يكرتا بهوت يخونس أفتح السلام أنت زي وركوس بتاعي تحت السلام ودي قوم نداد زهاو نتقالسي بتبتعمي زقوهارو بتبتعمي حرانن تعسان فتيرهم زقزاصلو لك عدخون أوركتي يقول نيرهم بس ربو درجة خم تفلت طولم تقادلتون نيرهم تقولنا تيزوسنا مالتي تقولنا تيزوس لذي مالت بفلاي تبدو جزء ولا سب عرس خامت فا أبزبل فراداين تزي خون نخبل يدليه
تفتا بوتا نسا زلو أخل سلطانة وسيدي أو كمي عينت كونتات عرس غطف خم زلو أو كمي عينت كونتات نتقالسي زدلي مسوات النت عرسو خيطفأ بهيوت زليقو خسع موداتاون نتقالسي كخفلو زقبا واغادي اوبريشن دي وزته خبر كم زلو بنام زبل سو بعلامان بوميان افت خونتات نس خوينم سلطنلو ويدما زملكتهم اكال سو زلو انا بزو خوينه بزح فرد አይደለም ኣብ ደገ ዘለና ሰባት ብዙሕ ግዜ ዓርስ ከጥፍ ነይሩ ዓርሳ ከጥፍ ነይሩ ብዙሕ ይባሃል እዮም ብፍላይ ከዓ ኣብዞም ሰባት እዚኦም ማለት ብኩሉ ንምጉዳል ምክንያት ኣይሰኣናን ብዙሕ ምሁር ሓይሊ ብዙሕ መንእሰይ ብዙሕ ዕሸል እናጎደለ እናረአና ኢና ማለት እዩ ስለዚ ነቲ ዕላማ ናብ ሓደጋ ከየውደቀ ክተርፍ ዝኽእል ሂወት እንድሕር ደኣ ነይሩ ኮይኑ ነቲ ዕላማ ናብ ሓደጋ ተየውደቀ እየ ዝብል ዘለኹ ነቲ ዕላማ ናብ ሓደጋ ኣየውደቀን ማለት ነቲ ቃልሲ ኣይጎደአን ማለት እዩ ቃልሲ ከይጎዳእካ ክተርፍ ዝኽእል ሂወት እንድሕር ደኣ ሃልዩ እቲ ቃልሲ ከይጎደአ ሂወት ከተርፍ ዝኽእል ሰብ ጅግና ኢና ዓየ ዝብላና ስልጥን ክንብል ክንክእን ኣለና ስለዚ ዞም ሕዝ ተመሊሶም ዘኒሆው ንርአዩ سوينا بعقم درجات النصر ماتي ثلاثة دكاتر حمشته نو سوري 4 دكاتر 4 خاء خلته ويلعلي ماستر زلهم ساعتي سويل كا بعقم درجات كو تاريخ هاي مالتي تግራይ እነዚኦም ከተምህር ክንደይ ግዜ ወሲዱላ ናኦም ንኽተበቅዕኻ ክንደይ ግዜ ወስደላ ካልኦት ሕድሕድ መስዋዕቲ ዝኸፈለውን ብኡ ደረጃ ንኽበቅዕ ቀዳማይ ዓመት ዩኒቨርሲቲ እምበር ካልኣይ ዓመት እምበር ሳልሳይ ዓመት እምበር ሓደ ዲግሪ እምበር ዶክተር እምበር ቶም መስዋዕቲ ዝኸፈሉ ኩሎም ማለት እዩ ብጣዕሚ ንዕላማ ስለ ዝኾነ ንህልውና ስለ ዝኾነ እምበር ስኢልካ ብነብሱ ከምቲ ብደገ ኮይንካ ዓርስ ከጥፍ ነይሩ ዓርሳ ከጥፍ ነይሩ ኣቕልለ ቤልካ ትዛረቦ ዓርሰም ከጥፉ ስለ ዝነበሮም ኣይኮኑ ነጥፊኦም ብምስውኦም እውን ሕጉሳት ኣይኮናን ተዝካል ተዝተርፊና ንመርፅ ከቢድ ዋጋ እዩ ማለት እዩ ስለዚ እቲ ሕዚ ድሒኑ ውሳነ ተዋሂብሉ ዘኒአ ኣካል እውን ከምቲ ንሪኦ ዘለና ማለት እዩ 4 PhD ሆልደራት ቦት ነይርዎም ኢልካ ዘረባ ወይ እውን 8 ላዕለዎት መሪሕነት ማእኸላይ ኮሚቴ ፈፃሚት እውን ዘለዎም መንጎኦም ዓርሰም ከጥፉ ነይርዎም ኢልካ ምባል ኣነ ኣገባብነት ዘለዎ ኣይመስለንን ብደገ ኮይንካ ክውጋዕ ከሎ ማለት እዩ ነቲ ቃልሲ ብፍላይ ከዓ ማለት እዩ ብናይ ባዕሎም ተወግሶ ነቲ ቃልሲ ዝጎድእ ውሳነ ክሳብ ዘይወሰኑ ማለት እዩ ሰላም መፅኡ እንድሕር ስኢሉ ብዘይምቹ መልክዑ ጎቢጡካ ምንም ትገብረ ኣይትኽእልኒ ኢኻ ሞት ይሕሽ ትብሎ ግን ኣሎ ፈቲኻ ፈቂድካ ህዝብኻ ቃልስኻ ዕላማኻ ክብርኻ ስምካ ብዘይረብሕ ነገር ረኪስካ ነብስኻ ፈቲኻ ንፀላኢ ዝጠቅም ነቲ ቃልሲ ዝጎድእ ግደ ተተፃዊትካ ግን ስኢሉ ሕብረተሰብና እዚኣ ካብ ምግባር ሞት ትሕሽ እውን ይብል ትምስል ተሎ ማለት እዩ ከምኡ ትብሎ ነገር ኣሎ እዩ ማለት እዩ ስለዚ በዚ መንፅር ትንርኢ ተለና ክልተ ዓይነት ውሳነ ተወሲኑ ካብቶም ኣብ ትሕቲ ፀላኢ ዝወደቁ ሰባት ፈፃሚ ስራሕ ዝነበሩ ክልተ እዮም እቶም ፈፃሚ ስራሕ ዝነበሩ ብቐጥታ መፅኦም ኣለዉ ትገምጋም ይንፈልጦን ተሓፋሽ ዝፈልጦ ኩልና ንፈልጦ ነገር ግን ኣሎ ንኣብነት ናይ ዶክተር ኣዲስ ኣለም ባሌማ እንተሪእና ኣዲስ ኣበባ እዩ ተታሒዙ ኣብ ናይ መንግስቲ ልኡኽ ከም ዝነበረ እዩ ዘሎ ሓበሬታ ስለዚ ካብዚ ወፃኢ ካልእ ንፀላኢ ዝጠቅም ነገር ገይሩ እንተኮይኑ ጥራሕ እዮም ክግምግሙ ዝኽእሉ ብናይ ባዕሎም መንገዲ ገምጊሞም እንታይ ከም ዝበልዎ ብዝርዝር ዋላ ኣይንፍለጥ ብትውሳነ ደረጃ ግን ንፀላኢ ዝጠቅም ነገር ኣይገበረን ዝብል መልእኽቲ ዘሕልፍ ውሳነ ኢና ዓይ ወይ እውን ልዕሊ ዓቐን ብዝኾነ መንገዲ እዩ ኣብ ትሕቲ ቁፅር ፀላኢ ውዒሉ ዝብል እዩ ትርጉም ንዓይ ዘሎ ስለዚ ብቐጥታ መሲሉ ማለት እዩ ናይ ዶክተር ኣብርሃም ተኸስተ እውን ብተመሳሳሊ ኣብ በረኻ ዋላ ይኹን ብትርጉም ግን ተመሳሳሊ ውሳነ እዩ ክወስዶ ዝኽእል ማለት እዩ ናይቶም ካልኦት እውን ኣብ ናይ ዶክተር ሰሎሞን ይኹን ዶክተር ረዳኢ ኣብ ማእኸላይ ኮሚቴ ዘለው ብተመሳሳሊ ማለት እዩ ምናልባት ኣብ ክልተ ሰባት ዝተፈለየ ነገር ርኢና ኣለና በቲ ካልእ ሰልፊ ማለት እዩ ናይ ኬርያን ናይ ሙሉን ማለት እዩ ኣብዚ
በዘጋጣሚ እዚ በአንጻራውነት ኣብቶም ናይ በረኻ ዝነበሩ ትክክለኛ ዝኾነ ነገር ኣይኮነን ነይሩ ኢለ ዓንቶ እዚ ስኢዶም ከም ዝገብሩ ነይሮም ከጥፉ ነይሮም ኣብ ዝብል ነገር ብትክክል እውን ስሑት ዝኾነ ነገራት እየ ዝርኢ ነይረ ኣብ ናይ ክልቲአን ኣነ ዘለኒ ምልከታ ሓደ ነቲ ህዝቢ ከድንቕ ይደሊ በዘጋጣሚ እዚ ሓበሬታታት ክረክብ ይኽእል እኮ ብዝተፈላለየ መንገድስ ይመፁና እዮም ነይሮም ክሳብ ዛ ውሳነ እዚኣ ትውሰን ግን ዓው ብዝበለ ድምፂ ብክሕደት ይኹን ብምስጥር መሃብ ይኹን ኮኒኑ ወይ ክብረን ኣዋሪዱ ዝተንቀሳቀሰ ሚድያ ይኹን ዋላ ብማሕበራዊ ሚድያ ደረጃ እውን ኣጀንዳ ኮይኑ ኣይፈልጥን ስለዚ ዝኾነ ነገር ብኣግባቡ ተገምጊሙ ተራእዩ በዚ መልክዕ እዚ ዝምልከቶ ኣካል ዕላዊ ክሳብ ዝገብሮ ብህፁፅ እንብሎም ነገራት ጉድኣት ዘምፁ ወይ ብውልቀ ሰብ ደረጃ ወይ ከም ቃልሲ ብብርኪ ቃልሲ ብብርኪ ህዝባዊ ረብሓ ጉድኣት ከምፁ ስለ ዝኽእሉ ካብ ከምዚ ዓይነት ነገራት ምቁጣብ ኣገዳሲ ነይሩ ኣነ ኣብዚ ብጣዕሚ ከድንቕ ዝደሊ ማለት እዩ እንዳውም ብግልዋፅ እዩ ነይሩ ማለት ንፍትሒ ዘሚሩለን እዩ ዳያስፖራ ጉቡእ እዩ ድማ ጉቡእ ዋላ ኢደን ኢሃ ፍትሒ ክረኽባ ኣለዎ በቃ ናይ እሱር መሰል እውን ክረኽባ ኣለዎን ፀላኢ ምሩኻት ኢሉ ተዝፅውዕን ናይ ምሩኻት መሰል እውን ክረኽባ ኣለዎን ዘጣዓስ ኣይኮነን ማለት እዩ ስለዚ ከምዚ ዓይነት ጥንቃቐ ዝተመልኦ ከም ህዝቢ ማለት እዩ ዘየፈላለየካ ኣጋጣሚ ኮይኑ ከምዚ እዩ ከምዚአን ኮይነን ትበሃል ተሎ ድማ ያው ንትገብረ ይትኽእልን ተሓዝን ስምዕካ እዩ ተዘይኸውን ትመርፅ ግን የጋጥም እዩ ስለዚ ኣብ ከይዲ ቃልሲ ብዙሕ ነገር ከጋጥም ይኽእል እዩ ብፍላይ ፖለቲካዊ ቃልሲ ብነብሱ ድማ ብብዙሕ መላ ኢኻ ትፍተነሉ ምክንያቱ ብዙሕ ንክተኣምን ዝግበሩ እቶም ኣካላዊ መጥቃዕትታት ጥራሕ ዘይኮኑ እቶም ንክተኣምን ዝግበሩ ዕላላት ብነብሶም ስነልቦናዊ ፀቕጥታት ብነብሶም ቀለልተ ይኾኑን ተደሚሮም ተቐኒሶም ግን ምስቲ ዕላማ ክንነፃፀር ከሎ ዋጋ ዕዳጋ ዝግበሮ ነገር ስለ ዘይኮነ ወይ ነቲ ዕላማ ኢኻ ትመርፅ ወይ ነቶም ውልቀ ሰባት ኢኻ ትመርፅ ትውድብ ድማ ናይ ህዝቢ ሓደራ ዝተሰከመ ናይ ሚልዮናት ሂወት ኣብ ምድሓንን ኣብ ሓደጋ ኣብ ምውዳቕን ወሳኒ ተራ ዘለዎ ውድብ ስለ ዝኾነ ብመንፅር ንሱ ክርኢ ከሎ ያው ንውልቀ ሰባት ዘይኮነስ ንዕላማ እዩ ክሓድር ዝግብኦ እምነተ እዩ ኣብዘን ክልተ ኣካላት ዝተወሰነ ውሳነ ድማ ዋላ ደሰይ ይበለኒ ብውልቀይ ምክንያቱ ሓደ ሰብ እውን እንተኾነ ሕማቕ ታሪክ ክህልዎ ክልተ ግዜ ክረአ ወዘተ ኣይደልን ናይ ዝኾነ ይኹን ኣካል ሕማቕ ነገር ምፅባይ ትኽክል ኣይኮነን ካብ ኮነ ግን ምምራፅ እዩ ዕላማ ኢኻ ትመርፅ ይሓዝን ንፀላኢ ምስጢር ኣሕሊፈን ሂበን ዝብል መግለፂ ርኢ ኣለኹ ኣብቲ ናይቲ ውድብ መግለፂ ማለት እዩ ይሕዝን እዩ ክንመሃረሉ እዩ ዝግባእ ሂወት ሚልዮናት እዩ ብሓንቲ ምስጢር ኣብ ሓደጋ ዝወድቕ ሂወት ዓዲ እዩ ኣብ ሓደጋ ዝወድቕ ብሓፂሩ ካብቲ ህዝቢ ንሱ ዝቕድሑ ንዕላማ ዝሓድሩ ናይ መሪሕነት ኣካላት ኮርስዎ ዘይግባእ ሕማቕ ተመክሮ እዩ ምስጢር ንፀላኢ ምክፋል ብዙሕ ብዙሕ ክበሃል ይከኣል ምናልባት ጥራሕ ኣይኮነን ኣፂሉ እንታይ ክኸውን ይኽእል ካብ ኣባልነት ምብራር ካብ ውድብ ሓላፍነት ምብራር ድዩስ እቲ ምስጢር ምውፃእ ንሱ እታ ውሳነ ብደንቢ ከንብባ ኬርያ ኢብራሂምን ሙሉእ ገብረ እግዚኣብሔርን ኢደን ንፀላኢ ብምሃብን ንፀላኢ ምሽጥር ኣሕሊፈን ብምሃብን ገምጊሙ ብመሰረት ሕገደን ብውድብና ካብ ኣባል ማእኸላይ ኮሚቴ ይኹን ካብ ኣባልነት ሕወሓት ኣባሪሩሎ እያ ትብል ዘሎ ካብ ኣባልነት እዩ ኣባሪርዎን ዘሎ ማለት እዩ ስለዚ ብጣዕሚ ሓደገኛ እዩ ማለት በቲ ንሪኦ ዘለና ካብ ማለት ናብ ፀላእቲ ሚስጥር ምሃብ ዝብል ማለት እየ ብጣዕሚ ሓደገኛ እዩ ምናልባት ግን ተሓቲተን እውን ምዃነን ጣዕሳ እውን ከም ዘርአያ ይገልፅ እዩ ኣብቲ መወዳእታ ከባቢ ክወርዳ ከም ዘለወን ወሪደን ብካልእ መንገድን ህዝበን ክሓሳ ከም ዘለወን ቃል እውን ከም ዝኣተዋ ይገልፅ እዩ ፅቡቕ ከም
በደሉ እዩ ዝረአ ዘይሩ ግን ሓደ ሰብ ንክልተ ሰብ ኢልና ዘይኮነ ህይወት ሚልዮናት ስለ ዝተኸፍለ ዓዲ ኣብ ሓደጋ ስለ ዝወደቐ ህዝቢ ኣብ ሓደጋ ስለ ዝወደቐ ብኹነታት ወይ ብፀቕጢ ፍጠሩ ዝኽእሉ ነገራት ክህልው እዮም ብናይ ዕላማ ምንብርካኽ ፍጠሩ ዝኽእሉ ነገራት ክህልው እዮም ዘይሩ ተሓታትነት ዝበሃል ነገር ክህሉ እውን ከም ዝኽእል ኣብ ግምት ምእታው ከድሊ እዩ ማለት እዩ ከምቲ ዓንትዎ ዝበልክዎ እዩ እዚ ንሕና እሳተን ጥራሕ ኣይኮናን ተብ ስልጣን ዘሎ ኣካል እውን ማለት እቲ ተሪፉ ዘሎ ብዕላማ ዘይሕመ ተዋሂሉ ተሪፉ ዘሎ ካሊእ መሪሕነት እውን በብደረጅኡ ኣብ ፍትሒ ድዩ ኣብ ኮራፕሽን ድዩ ኣብ መሪሕነት ድዩ ብሞራል ድዩ ብገበን ድዩ ብዝተፈላለየ መንገዲ ዘለዎ ተሓታትነት ንክሕተት እዩ እናተገማገመ ሓግዩ ማለት እዩ ይትረፍዶ እዚ ዝኣክል ናይ ዕላማ ፀገምን ናይ ሚስጥር ንፀላእ ምብኻንን ማለት እዩ ስለዚ ብኣባልነት ምብራርን ካብ መሪሕነት ምውራድን ጥራሕ እንተኮይኑ እውን ሓደ ነገር እዩ ከማይ ግን ብጣዕሚ መተሓሳሰቢ ስለ ዝኾነ ተኳሳሓይ እውን ስለ ዝኾነ እቲ ሚስጥር ንሱ ኣብ ልዕሊ ህዝቢ ኣብ ልዕሊ ቃልሲ ህዝቢ ኣብ ልዕሊ እቲ ዝነበረ ዕላማ ዘውፅሖ ኪሳራ እንታይ እዩ ዝብል እውን ብዝግባእ ክረአ ክኽእል ኣለዎ ንክልተ ምክንያት ማለት እዩ ሓደ ብስሩ ክፍለጥ ስለ ዘለዎ ንታሪክ እውን ማለት እዩ ካልኣይ ድማ ተሓታትነት ዝበሃል ነገር ኣብ ኩሉ እዩ ክነግስ ዘለዎ ኢለ ዝኣምን ኣነ ማለት እዩ ክንመርፅ ስለ ዘለና ሓተት የብሎምን ሕዚ ኣብዚ ክንሪኦ ዘለና ኢለ ዝሓስቦ ብትክክል ኣብ ከም ትግራይ ታሪክና ታሪክ ወለድና ሚስጥር ሕሊፎም ንዘይመሃብ መልሓሶም ዝቆርፁ ዘፍረይዎም እዮም ትውድብ እዚኦም ዝሓለፍዎ እዮም አንተ ወይ ተልዕሉ ነርካ ናይ ክንደያ ተገራላይ ክንደያ ማለት እዩ ዝሕዝ ድንያ ክንደያ ኣይኮነን ንገሊኦም ምንታን ክኾን ሶሪ ክንደያ መልሓሱ ዝቆረፀ እዩ ሚስጥር ሕሊፉ ንኸይህብ ማለት እዩ እዚ ብዘይ ምግባረን ክውቀስ ኣለዎን ክግምገም ኣለዎን ክቕፃዕ እውን ኣለዎን ነገር ግን እንታይ እዩ ዝተርፍ ይመስለካ ሕዚ ኣብቲ ማሕበራዊ ሚድያ እውን እንዳረኣኹ ፀኒሐ ዋላ ሕዚ እውን ኣብዚዩ ኣብቲ ቻት ቦክስ ዝሪኦ ዘለኹ ገለገሊኦም ከምዚ ክገብራ ነይርወን እዚባ እንተዘይተገበረ እዚባ ብዙሕ ነገር ዝብል ኣሎ በቲ ሓደ ገፅ ምርኣይ እውን ግን ኣድላይ እዩ ዝብል እምነት ስለ ዘለኒ እየ ዝዘልዕሎ ዘሎ ከመይ ንኣብነት ህዝቢ ይፀንት ኣሎ ህዝቢ እንዳፀነተ ንሓደ ግለሰብ ስልጣን ክበሃል ሓደ ግለሰብ ናብ ምክትልነት ንምምፃእ ክበሃል 66 መዓልቲ ከፍ ኢሎም ሓደ ገዛ ተዓፅዮም ወንጀል ዝሰርሑ ገምገምቲ እዮም እኒአው ሕጂ ኣብዚ ብርግፅ ያው ህዝቢ ዝመውት ዘሎ ሕጂ እውን ህዝቢ ዝመውት ዘሎ ፍቲ እውን ንፀላኢ ሚስጥር ሕሊፍካ ክትብል ከለካ እውን ህዝቢ እዩ ሓደጋ ዝወድቕ ማዕረ ዋላይ ንርኣዮም ወንጀል ደይኮነን ዝፍፀም ዘሎ ሕዚ ስኢልና ነዚዩ ሌጂትማይዝ እንዳገበርካዮ ትኸይድ ነቲአን ከዓ ንፀላኢ ስለ ዝኸዳ ተባሂሉ ፀላኢ ኢልካ ስለ ዝፈረጅካዮ ፍትዩ ፀላኢ ኣብዚዩ ድምፂ ብዘይብሉ እናጥፋእካ እናሃለዎ ንዕኡ መሳርሒ ኮይኖም ዝኸዱ ዘለው ሰባት እናደገፍካ ነተን ኣብ ሓደጋ ወዲቐን ተደብዲብካ እውን ኮ ትዛረብኩ ኢኻ ኣካልካ ምፅዋር ከኣበይካ ኦኬ ደቂ ኣንስትዮ እየን ካሊእ ፀገም ክበፅሕ ይኽእል እዩ ንዕኡ ተባሂሉ ዝግበር ነገር እውን ክህሉ እዩ ግን ብዝኾነ ክኸውን ዕላማ እስካዕ መወዳእታ እስካዕ መስዋእትነት ኢልካ እንዲኻ ተኣትዎ ክትኣቱ ከለካ ናይ ውድብ ኣባል ክትኮን ከለካ ናይ ውድብ ኣይዲዮሎጂ ተሸኪምካ ክትከድ ከለካ ህዝቢ ተግልግል ከለካ እዚኣቶም ብምልኦም ኣለዉ እስካዕ መስዋእትነት ዘይተቃለሰ ሓደ ነገር እዩ ክግምገም ኣለዎን ነቲ ዘጥፍኦ እውን ካሊእ ነገር እዩ ነገር ግን ክግምገማ ከለዋ እዚኣቶም እውን ክግምገሙ ክኽእሉ ኣለዎም ህዝቢ እዮም ዘጥፍኡ ዘለዉ ከምኡ ኢልካ ምምዛን እንደተኻኢሉ ርኢኻ ከምኡ እንደተገንዚብካ ደስ ኢልና ኣብ እን ጥራሕ ኢና ንፈርድ ዘለና እሞ ከዓ ኣብ ፀገም ኮይነን እሞ ከዓ ኣብቲ ዝነበረ ዕፁፁፁፁ ዝበለ ኩሉ ኢልካ ካሊእ ክበፅሓልካ ብዘይኽእለሉ ኩነታት ከመይ እዩ እዚኦም ከመይ ጌርካ ኢኻ ተመዛዝኖ ትሕዚ ዝኒሄ ግፍዒ ዝፈፅም ዝኒሄ ምቕባል ዝኣወዮ ኢሊት ማሕበረሰብ ናይ ትግራይ ኣይትንካ እዩ ንእከለ ኣብዚሕካሉ ንእከለ ኣንኢስካሉ ኢሉ ናይ ገምጋም ሚዛን ዘቕምጥ
ናይ ገምጋም ሚዛን ቅሚጡ ዶ ርኢኻ ኣብተን ፀንሓ ሰዓታት ማለት ዝሰማዕናየ ምርግፅ እቲ ናይ ተሓታትነት ዝብል ጉዳይ ናብቱ ዝሓለፈ ገምጋም ባዕሉ እውን ብዝተፈላለየ መንገዲ ንሰምዖ ዝነበርና ዋላ ባዕልና እውን ንዛረቦ ዝነበርና ዝረኸቡ ናይ ሓበሬታ ዝምልከት ንፀላኢ ሓበሬታ ሂቦም ዝተባሃሉ ኣካላት ከይተረፈ ኣለዉ ብዙሓት ማለት እዩ ከምኡ እውን ምስ ኮራፕሽን ተተሓሒዙ ምስ ከባቢያውነት ንግዚኡ ዝቐረበሎም ነቐፌታ ዘይተቐበሉ ግን ሓደገኛ ስለ ዝኾነ ክፃር ኣለዎ ዝተባሃሉ ኣካላት ኣለዉ ንዑ እዩ ሚስጥር ንፀላኢ ዝሃበ ኣካል ካብ ሓላፍነት ብምውራድ ጥራሕ ወይ ካብ ኣባልነት ብምብራር ጥራሕ ዝሕለፍ እንተኮይኑ ነተ ውሽጢ ኮይኑ ንፀላኢ ምስጢር ሂቡ እዩ ተባሂሉ ዝተገምገመ ኣካል ወይ ፀረ ዝበሃል ዘሎ ኣካል ዘሕልፎ መልእኽቲ ዘሕልፎ ትምህርቲ ትክክል ኣይኮነን እዩ ተሓታትነትስ ክህሉ ኣለዎ እንኮላይ ኣብቲ ሕዚ ማእኸላይ ኮሚቴ ኮይኑ ክገማገም ዝፀንሐ ንክልተ ወርሒ ዝኣክል ብሓቂ ክንድኡ ዶ ክናዋሕ ይግብኦ ነይሩ ተደጋጋሚ ዘልዕልናዮ ዛዕባ እዩ ተደጋጋሚ ተዘራርብና ኣለና ክንድኡ ክናዋሕ ዝኸኣለሉ ምክንያት መዓት ዘይትፅበዮም ጉዳት በቲ መድረኽ ንሱ መዕለቢ ክረኽቡ ዘይከኣሉ ተወሳኺ ምፅራይ እውን ዝሓተቱ ዝተራ ነቐፌታታት ዘይኮኑስ ተጠርጦር ገበናት ክሕደት ዓዲ ሓዊሱ ማለት እዩ ክሕደት ዓዲ ክሕደት ሰራዊት ናይ ዕላማ ፀገም ህድማ ስርቂ ኢሉ እውን ኣብዛ ፀባብ እዋን እዚኣ ፀላኢ ዘይፈላለየካ ፀላኢ ሓደ ገይሩ እናቐጥቀጠካስ ባዕልኻ ግን ብጎጣጎጥ ብቁሸታቁሸት ብኣውራጃ ብከባቢ ክትከፋፈል ምንቅስቃስ ወዘተ ዝብሉ ሓደገኛታት ስለ ዝኾኑ ክፃረዩ ተባሂሎም ኣብ ከይዲ ከም ዘለው እየ ዝፈልጥ ማለት እዩ ወይ ድማ ያው ኣብ ዝሓለፈ ብዝወፀ ታይስሙ እውን ብዝወፀ ሓበሬታ እውን ኣብ ዝነውግዕሉ ዝነበርና ማለት እዩ ስለዚ ተውሽጢ ዘኒሆ ከምዚ ዓይነት ነገራት ገይሩ ተባሂሉ ዝሕሰብ ኣካል ከ ክሕተት ዶ የብሉን ዝበልካዮ ንሱ ንክሕተት መምሃሪ ስለ ዝኾነ እዩ ግልፂ ዝኾነ ነገር ብተራ ካብ ኣባልነት ምብራር ጥራሕ ክሓልፍ የብሉን ሕዚ ሳተን ካሊእ ቅፅዓት ክወሃበን ምናምን ድሌት ሃልዩን ይኹን ክንዛረብ ዘለኹ ኣነ ከምኡ ንኸይኸውን ከምኡ ክኸውን ከም ዘይደላ እንተ ገሊፀ እንተኮይኑ ግን እዩ ትዝህቦ ዘሎ ትምህርቲ ገና ኣብ ቃልሲ ኢና እኒና ሓዝውን በረኻ ብፃምእ ብባልዕ ዝሓድር ንህዝቢ ተወፊ ዝነብር ሰራዊት እኒና ነዚ ሰራዊት እዚ ፅንዓት ጅግንነት ተወፋይነት ኣይኮነን ዘምህር እዚ ከምዚ ዓይነት ነገራት ክሕደት ተንበርከኻይነት ንበሎ ካልእ እቶም ናይ ፅኑዕ ተቃላሳይ ወይ ናይ ጅግና ተጋዳላይ ዝበሃሉ ክብርታትን ባህርታትን ዘጉድፍ ነገር እዩ ማለት እዩ ስለዚ እዚ ንፀላኢ ኢዱ ዝሃበ ይኹን ንፀላኢ ኢዱ ከይሃበ እውን እንተኾነ ብኣመለኻኽታ ደረጃ ግን ዘንፀባርቕ ሕዚ ኣብቲ ውሽጢ ውድብ ዘሎ ካብቲ ውሽጢ ውድብ ወፃኢ እውን ኣብ ዝኾነ ይኹን ብርኪ ናይ መንግስቲ ንበሎ ናይ ሰራዊት ንበሎ ኣብ ምግዳል ተራ ሰራዊት ኮይኑ እውን ሓዊሱ ማለት እዩ ዘሎ ኣካል ተሃልዩ በዚ መስርሕ እዚ እናተፃረየ ክኽየድ ዝግብኦ ሕጋዊ ናይ ምርመራ ከይዲ ተኻይዱ ተሓታትነት ክረጋገፅ ኣለዎ እየ ዝብል ማለት እዩ ኣብዚ ጉዳይ እዚ ስለዚ ኣብ ምፅራይ ኣብ ዝዓዘ ዘሎ ከይዲ ሓውሲ ንፅር ኣቢልካ ጠቋሚ ብዝኾነ መንገዲ ከውግዕ ኣይደልን የፃርዩ ስለ ዘለዎ ማለት እዩ ብጥቕሉሉ ግን በቃ ኣብ ደገ ኮይኑ ሚስጥር የውፅእ ኣብ ውሽጢ ኮይኑ ሚስጥር የውፅእ እቲ ዋና ነገር ንፀላኢ ሚስጥር ምሃብ እዩ ትዝኸፍአ ንዓይ ኣብ ኢድ ፀላኢ ከይወደቐ ሚስጥር ዘሕልፍ ምሳኻ ኮይኑ ዘሕልፍ እዩ ንዓይ ዝኸፍእ ምክንያቱ ክልተ ዕድል እኒኦ
نسأل ميستر ما هو طرح هذا يخونسي كافتو زهاو ميستر زترف هالوات تهليود بأكل ونخطف كون عدل له مساحة بزلو مات تخاخز رحاق أكل بحوريتها راح يفتك عكاز تيجن ناي أكل لوخون كوسدي خدي ناي بأكل ميشنون كوسدي خدي من محارن قلتني يقول بو درجان دحر تتحيز كاكو تقرارات كويا ناي هوت قداي كوي ناي منبارن زي منبارن قداي سلازي حادقنيا سلازي هنا مساخا خوينو أو وشتخا خوين نسألاي حوريتها زقبل أكل لعلتها بتحت تسألاي زودق أكل مو ميستر زقبله تحتات يزخون تنقعون زدير نعيد إذا أمن مالتيو بسرون ممهرا يزخون سقمت تزيتو وسيدو بحق مالتيو سرح نسو بغصالنا توشتها خوين سلا سرحو خيدو كان كذا كايو خيدو حاليغو كودو كاي وكا خوحت اكاي منم حدا قلتني يقول زخفي بغصالنا ديك سرحتو اوبريشن نسو ميشن اون جوينغي كل غزي بقى لومي نشتي اكاركا وديلو صح خالي اكاركا ساع مودات اي زخره كما انساكا عدل بزرخو قصري يا እናጠቐመ ኸድ هو ኣብኡ እናሃለና ንወስከን ሕዚ ክልተ ስራሕ ፈጻሚ እዮም ካብቶም ኣብ ኢድ ፀላእ ዝነበሩ ናብቲ ስራሕ ፈጻሚ እውን ተወሲኾም ዘለዉ ማእኸላይ ኮሚቴ ከም ዝነበሩ ኣትዮም ኣለዉ ብጀካ ክልቲአን ናብታ ሕቶይ ክመፅእ እየ ቅድሚ ናብኣ መኻደይ ግን ኣብዘን ክልቲአን ተባሪረን ዝኒዋ ኩሉ ግዜ ኣብ ትግራይ እንታይ እየ ዝዕዘብ መስለካ ትጥቀሞ እሞ ኣብ ዝኾነ ግዜ ፌል ክገብር ከሎ ከም ዘለዎ ኢኻ ትድርብዮ ምስ ፅቡቁ ምስ ዝሰርሖ ማለት እዩ እዚአን ክልቲአን ኣብቲ ሕማቕ ግዜ ኣብቲ እቶ ሃገገ ክብል ከሎ ደመና ከምዚ ናይ ክረምቲ ደመና ብደንቢ ክዳብን ከሎ ህጉግ ክብል ከሎ ኣብቲ ግዜ ንሱ ብዘይ ምንም ስግኣት ሙሉውን ኣብ ተወከልቲ ህዝቢ ተቕርቦም ዝነበረት ሓሳብ በይና ማእኸል ኮይና ተቕርቦም ዝነበረት ሓሳብ የርስዖን ስለዚ ተጋድሎ ገይረን እየን ብግዜአን ከርያ እውን ከምኡ ብሰፊሑ ዝነበረትሉ ስልጣን ኮይና ትሰርሖ ዝነበረት ስራሕቲ ሕግን መሰረት ገይራ ንኩሉ በዲሃ ምኻድ ኣብ ሞራል ህዝቢ ምህናፅ ላይ ናይ በዓል ጀነራል ሰዓረ መስዋዕት እውን ኣብኡ ኣብቲ ግዜ ንሱ ዝነበረ ስምዒት ህዝቢ ብደንቢ ተረዲኣ ብጣዕሚ ፅቡቅ ስራሕ ዝሰርሓ ዝነበራ እየን ኣጋጣሚ ኮይኑ ኣብ ኢድ ፀላእ ምስ ወደቓ እንታይ እዩ ኣጋጢምዎን እሞ ንሱ ኢለን እቲ ሚስጥር ሕሊፈን ሂበን ዘለዋ ንሰንን ፈጣሪአንን እዮም ዝፈልጥዎን ንሕና እቲ መረዳእታ ዋላ እቲ ተገምገመ መረዳእታ እውን ክንድቱ ክግምገም ክንድቲ ሓቂ መሬት ዝነበረ ሓቂ ኢለ ይግምግምን ለዚ እንታይ ክንለምድ ኣለና ኢለ እየ ዝኣምን ተቃሊሰን እየን ፈታን ኩነተ ዝነበረሉ ኣብ ጥዑም ግዜ ጥራሕን ተቃሊሰን እውን ክንብል ኣይንኽእልን ኣብቱ እቶ ጀኖሳይድ ኣብቱ ወሳኒ እዋን ፈታን እዋን ፈተና ሓሊፈን እየን ኣብ መወዳእታ ክወፅኦ ዘይኽእላ ዓዘቕቲ ምስ ኣተዋ እንታይ ኢለን ንሱ ነቱ ዘፃር ኣካል ንግደፎ ተወሲኑ እውን ስለ ዘሎ እቲ ውሳነ እስካዕቲ ዝኸድዎ ጥልቀት ኢና ክንከድ ንኽእል እምበር ካብኡ ንላዕሊ ዘሎ ወይ ከዓ ካብኡ እውን ዕሪና ጥልቕ ኢልና ንኸይድ እንድሕር ኢልና ካልኦት ነገራት ክወፅ እዮም ከም ዝመለስ ዝበሎ ሩባ ንምንታይ እዩ በኣምሓርኛ እዩ ተዛሪብዎ እዚ ናይ 77 ንስ ገንዘብ እኽሊ መፂኡ ናይ ረድኤትስ ንሱ ሸጥኩም መሳርሒ ገዚኡኹም ኢኹም ኢሎም እሞ ገምጊሞም ኣብ ፓርላማ ድሓር ወንዙ ለምንድን ነው የሚጮኸው ያል እንደሆነ ድንጋይ ስላለበት ድንጋይ ዋንስተን ለምን ስሙዝ አናረገውም ካልን ግን አላስፈላጊ ስትራክቸሮች ስለሚወጡ እንደው በደፈናው እንዲሁ እንለፈው ብለን ነው ይሉ ሆሚልናን ሓቶም ኩሉ ኣብ ኣተን ዝበፅሑ ከም ሚድያ ዝበፅሑኻ ነሳተን ዝብልኦ ከም ሚድያ ዝበፅሓካ ክህሉ እዩ ብዘየግድስ ግን እቲ ፅቡቅ ዝሰርሕኦ ብጣዕሚ ኢና ነመስግን ታንኪዩ ክበሃል ክኽእል ኣሎ ሰብ ክሰርሕ ከሎ ነቲ ዝሰርሕኦ ፍላይ ኣብቲ ወሳኒ እዋን ዝሰርሕኦ ኣመስጊነ ከምዚ ተወሲኑ እሞ ከዓ ብውድብ ደረጃ
ሚስጥር ሕሊፈን ስለ ዝሃባ እየን ተባሂለን ተገምጊመን ክቕመጥ ከሎ ከዓ በቲ ናይቲ ውድብ ታሪክ ከም ዘቐመጥካዮ ብናይ ህዝቢ ትግራይ ታሪክ እውን ከምቲ እንፈልጦ ትክክል ስለ ዘይኮነ ሚስጥር ሕሊፍካ ክወሃብ ስለ ዘይብሉ ፅቡቅ ትምህርቲ ስለ ዘይኮነ ንሱ ክውሰድ የብሉን ስለዚያ ኢንሲደንት እያ ሓንቲ ኢንሲደንት እያ ካብታ ዝፀንሓላ ሓንቲ ክስተት እያ ብሓንቲ ኢንሲደንስ ከመይ ጌርካ ንኩሉ ተፍርሶ ዝብል ግን ክንግምግም ክንውሕጦ ክንክእል ኣለና ማለት እየ ንስራሕ ክዩ ነቱ ሕማቕ ግን ከምዚኣ ክመሃር የብሉን ወለዶ ኢልና ክንሓልፎ ምእንታን ኢለ ዘልዕሎ ዘለዉ ኣልዒልካ ኢኻ ኖርማሊ ሰመራይዝ ንምግባር ኢለ ብጣዕሚ ወሳኒት እያ ምናልባት ንሳ ዶክተር ብርግፀኝነት ገና ዝሓበሬታ እዚ ኣብ ቀረባ ሰዓታት ስለ ዝወፀ እምበር ዕሪ መዘራረቢ እውን ክኸውን እዩ ኣብ ማሕበራዊ ሚድያ ፌስቡክ እውን ይሪኦ ነይረ ስእሊ ሓውሲ ናይ ምክልኻል ነገራት ኣለዉ ናይ ቲፎዞ ነገራት ኣለዉ በቲ ገፅ እውን ዝቃወሙ ኣሎ ገለ ማለት እዩ ኣብዚ መወዳእታ ዘልዕልካ ነጥብታት ብጣዕሚ ወሰንቲ እየን ማለት ኣብ ታሪክና ሰባት ከከም ኣብ ፍፃመታት ዝነበሮም ተሳትፎ ውፅኢቶም ምሃብ ክልመድ ክኽእል ኣለዎ ምንም ሕቶ የብሉን ሕማቅ ነገር ጥራሕ ዘይኮነ ዝኾነ ይኹን ሰብ ዋላ ደረቕ ገበን ፈፂሙ እውን ናይ ገበን መቕለል ዝበሃል ምክንያት እንድሕር ሃልይዎ ይቐርበሉ እዩ ብዙሕ ግዜ ከም ትፈልጦ ማለት እዩ ንሰባት እዚአን ኣብ ዝተፈላለዩ እዋናት ብመራኸብቲ ሓፋሽ ደረጃ ዝረኣናዮ ጥራሕ እኳስ ማለት እዩ ፅቡቅ ዝበሃል ምንቅስቃሳት ርኢና ኣለና ኢና ዋላ ብትሕቲ ፀላኢ ምስ ወደቃ እውን ናይ ሙሉይ ይፈልጥን ሓበሬታ ስለ ዘይብለይ ናይ ኬርያ እንተሪኢና ብዋሕስ ፈቂዶም ዓይነት መዲሶም ከዓ ዝኣሰርዎ ኩነታት ምስኡ ተታሒዙ ሳነት ውድባ እንታይ ኢላ ምክንያት ኣቅሪባ ትኸውን ኣይፈልጥን ግን ትሽዑ ዘፅሕና ዝነበረ ኣይምስክርን ኢላ ወዘተ ዝብሉ ነገራት ነይሮም ገይራቶ እንተኮይና በቃ ዋላ ሚስጥር ሕሊፋ እናሃለወት ኣፍቱ ዝፈፀመቶ ሕማቅ ውሽጢ እውን ንምንታይ ንእሽተይ ነጥቢ ዘይትኸውን ፅቡቅ ነገር ገይራ እንተኮይና ንበይና ትቕመጠላ ማለት እዩ ብፅቡቅ ኣበርክቶ ይቕመጠላ ኣብቲ ፌደሬሽን ምክር ቤት እናሃለወት ተቕርቦም ዝነበሩ ቅዋማት ናይ ህዝቢ ትግራይ መሰል ዝምልከቱ ምስ ናይ ብፍላይ ምስ ወልቃይት ተታሒዙ ገለፅ ብቃት ሕገ መንግስቲ ውሕስና ብሄር ብሄረሰባት ዝህብ ንሱ እዩ ተባሂሉ እንዲኻ ኣብቲ ቃል ኪዳን ንሳ ዓሲልካ ተሳትፎ ትገብር እቲ ቃል ኪዳን ንሱ ብዝተኣሰረሉ መንገዲ ንክኸይድ ከም ሓንቲ ሓላፍነታ ክትዋፃእ ዝነበራ ሰብ ስራሕታ እናሰርሐት እዩ እቲ ኩነታት ተፈጢሩ ስለዚ ትክክል እዩ ሰባት ኣብ ታሪክ ዝነበሮም ፍፃመ ናይ ሕዚ ጥራሕ ኣይኮነን ብዙሕ ግዜ ዋላ ኣብቲ ናይ 93 ኣፈላላይ ፈጢሮም ሰባት ኣነቶም በፈላላይ ካብቲ ውድብ ዝወፁ ሰባት ቅድሚኡ ዝነበሮም ውድባዊ በሎ ናይ ቃልሲ ታሪክ እቲ ብጅግንነት ዝለዓል ናይ ጅግንነት ታሪኮም እዩ ክቕነስ ክቁረስ ኣይኽእልን ይስማዕምዑ ኣይስማዕምዑ ይቐፅሉ ኣይቐፅሉ ብዘይ የገድስ ድሕሪኡ ዘጥፍዎ ነገር እንተሃልዩ ድማ ቀደም ጀጋኑ ስለ ዝነበሩ ኢልካ እንደገና ናይ ሕዚ ጥፋቶም ከዓ ምሽፋን ኣይከኣል ክልቲአን ተመጋገብቲ እየን ሕዚ ብናይ ቀደም ታሪኮም ሕዚ ንዘጥፍዎ ዘለዉ ጥፋት ክትሽፍነሎም ኣይትኽእልን ብናይ ሕዚ ገይጎኦም ድማ ቀደም ዝነበሮም ጅግንነቶም ክተስእኖም ኣይትኽእልን እዚ ነናቱ ምሃብ ክንለምድ ክንክእል ኣለና ወሳኒ ስለ ዝኾነ እዩ ስለዚ ኩሉ ሰብ ብቲፎዞየ ብግዛዕየ ዘይኮነ ክርድኦ ዘለዎ እንትጅመር ፖለቲካሊ ናይ ውድበን ኣሴት እየን ፖለቲካሊ ከም ዜጋ እየን ንኩሉ ማዕረ ዝብፃሕና እምበር ብፖለቲካ ጥርናፈአን ይኹን ኣባልነተን ናይቲ ውድብ እየን ትውድብ ዝበለን እየን ክኾና ፖለቲካዊ መትከለንስ ናይቲ ውድብ ንብረት እዩ ፖለቲካዊ መትከለን እየ ዝብል ዘለኹ ፖለቲካዊ መትከለን ናይቲ ውድብ ንብረት እዩ ፖለቲካዊ መትከለን ኣብቲ ውድብ ዝግምገም በቲ ውድብ ኢቫሌት ዝግበር እዩ ንዑ እየን ሰሚት ዝገብራ ስለዚ ኣነኡ ተቃውሞ ይህልወንን በቃ ትውድብ ድሕር ዘይኣሚኑለን ክሒደናኒ እየን እንተኢሉ ወይ ሚስጥር ሂበን እየን እንተኢሉ ምንም ክብል ኣይክእልን እየ ከም ሓደ ዜጋ ግን
ንዓይ ዝምልከት ኣብ ሓላፍነት እናሃለዋ ከም ሓደ ትግራዋይ ንዓይ ዝምልከት ዝገብሮ ዝነበራ ምንቅስቃሳት ከዓ ይምስክር ማለት እዩ ስለዚ ኩልና በዚ መዳይ እዚ ዘጨቃጭቕ ነገር ዘሰሓሕብ ነገር ኣይህልወናን ብድምር ትሪኦ ተለኹ ሓቂ ዘረባ ብፍላይ ናይቶም ካልኦት እውን ብጥንቃቐ ተራእዩ እዩ ዝብል እምነት ስለ ዘለኒ ብውፅኢት ለኪዐ ማለት እዩ ቁሩብ ውሕልል ዝበለ ውሳነታት ከም ዝተወሰነ ካብ ምጉዳል ናብ ምልኣት ዘምፅእ እንታይ ዶ ክበሃል ነይሩ 8 ወይ 6 ኩሎም ይውፅሉና ተዝበሃልስ ኣፈላላይ ካይሰፍሕ እዚ ሓደ ሓዲኦም ይፅሕፉ ኣለዉ ማዕረ እንዲኦም ከምዚ ገይሮም ገለ ኩሎም ይባረሩልና እንዲ ብትርጉሙ ፅቡቅ ነቲ ጉድለት ዝገደደ ጉድለት ወስኽካሉ እዩ እቲ እንድሕር ርኢናዮ ከምኡ ኣይኮነን እቲ ጉዳይ ስለዚ ፖለቲካዊ መትከሎም ዝምልከት ነቲ ውድብ ንግደፉ ናትና ኣይኮነን ንብረትነቶም ነቲ ውድብ እዩ ናይቲ ፖለቲካ መትከሎም እዩ ዝብል ዘለኹ ሰብ ንብረት ኣይኮነን ንፈልጥ እየ ስኢሎም ዘረባ በጢሶም ዝኸዱ ሰባት ስለ ዝህሉ ቃላት ሒዞም ዝኸዱ ፖለቲካዊ ቅዋሞም ፖለቲካዊ መትከሎም ናይቲ ውድብ ንብረት እዩ በቲ ውድብ ንሱ ተመዚኑ ጥዑይ ኣቕሓ እንተኮይኑ ይውሰድ ኣብዚ በቃ ድሕሪ እዚ ኣይሰርሕን ነኺሉ እዩ ማይ ክዓቁረልና ይኽእልን ምሽጥራዊ ኮይኑ እዩ ማለት እየ ብግልጋሎት ክበና ይኽእልን እንተኢሎም ድማ تحت زرعنا يا وسانة يا مالتي ما بخوا من خيدا ثانك يو دكتور كرم من ساعتنا كلت تحت إني رنا نخد غلانينا وحده حده ناي نتودب عبي حيلي إيو كنتو زبالكايو سبي توثيق زلو صيلهم ترى سبات يكونون عفتو ودب زنورو تاريخ تودب زفلتو مسرح تودب زفلتو سبات يوم سرح فتسامي ማእኸላይ ኮሚቴ በፂሖም ዝነበሩ ሰባት እዮም ተወሲኾም ዘለዉ ስለዚ እቲ ጎዲልዎ ዝነበረ ስትራቴጂክ መሪሕነት ጎዲልዎ ዝነበረ ውድብ እንተነኣሰ ዝኾነ ነገር ክውትፉ ዝኽእሉ ዓቕሚ ዘለዎም ሰባት እዮም ኢልና ንኣምን ከምቲ ትገልፆ ዝነበርካ እውን ኣካደሚክሊ ብደንቢ ልዕል ዝበለ ደረጃ ዘለዎም ሰባት እዮም ካብ ኩሉ ንላዕሊ ግን ብኣካዳሚ ደረጃ ላዓልካ ተሓትካ بزي قدست ودب نايت ودباو مسرح انت زي فليتكايو اشغال سلا زخون مصيوم ليوم زبل ابنت لني فلت غودلو يفلطو وي ازي لا تستخاخيلهم نتو تفاطير زنبره حقاف مليوم خدي خوليوم زبل ابنت كم زلو خوينو استرافو غن اللوم حزون حتى يوم نيروم كافتم شعته حمش تبصيحم اللو حزي عالم نافتو ማእኸላይ ኮሚቴ ስለ ዝወረደ ሓሙሽተ በፂሖም ኣለዉ እቶም ክልተ ተወሲኾም ሰለስተ ነይሮም እዮም ሓሙሽተ ኣለዉ ኣርባዕተ ክምረፁ ኣለዎም ማለት እዩ ሕዚ ኣነ ተኣሰጊ ይመስለካ ማእኸላይ ኮሚቴ ጎዲሉ ተባሂሉ ነቲ ማእኸላይ ኮሚቴ ንምምላእ እውን ኣዋርሕ ፈፃሚ ጎዲሉ ተባሂሉ ንዕኡ ንምምላእ እውን ኣዋርሕ ሓደ ግለሰብ ስልጣን ሃሪፉ ተባሂሉ ንዕኡ ሓፍ ኣቢልካ ናብ ምክትል ንምምፃእ እውን ኣዋርሕ ከምኡ እንዳበለ እንድሕር ከይዱ تجوبا أي خبر ده خوني خو حدا تمز جودلون تتماليهم تزلوا جودلو تمال تخليها تود أنا عسى تم كفتات إلنا نقمت أمرو يزخونو حزب زريهم نسهم تستقاقي لهم زخونو لخناتات في التاريخ إلي لاز تليلهم دخ جور ويا ولا من كن ده إذا أكل يزود اليوم كم عينة فتنة خا سيجست جبر جور ورقي زبالة حد حتى لنا كالي إذا أتم زمر زلوا سكع جواي سكع جواي أمونجو جواين اتحزل لنا لون جزء زلوا إيفنتات صيلنا أنت حاسبنا يوم صراحة فتام هم مالو يوم ما أخلاي كوميتي زنورو أتيم ولا وردي تم زعتو جن كجم جوميو تم نبارات كجم جوميو تم أخلاي كوميتي خلينا إذا أكل جزء خوص تجمع أو عمونجو تجوبين تعزل لنا النكالي قعنا إلى علوت كادرز بهال جوبين ون أخي وابونا جم يبون جوبين اللي هو مالد نايو علمنا إلى علوت كادرز بهال نبين نهي إزاي عمونجو جبري أميلنا تحسبنا يوم يعني صراحة فتسام ملا نايو ما أخلاكم تيجم نايل علوت كادر أخيبا إزاي تحسبنا يوم جينا كالي إخلت تور حدينا خمس أن حنينا زبل يسقاني تجوا إيش كجبر دخوني خوان زبل وني مسألنا وحلنا
ንምንታይ ይመስለካ ቁፅሪ ሓደ ነገር ኣብ ሓፂር እዋን ቆሪፆም ናብ ተግባር ምእታው ዝኣወዮም ስለ ዝኾኑ ብተግባር ርኢናዮም ኣለና ቁፅሪ ክልተ ኮነ ኢሎም ጉባኤ ንኸይካየድ ዕቱብ ቃልሲ ዘካይዱ ሓይልታት ከም ዘለዉ እውን ብተግባር ንርኢ ኣለና እቲ ሕዚ ተፈጢራ ዝኒሃ እቶም ዝኣትዉ ይእተዉ እቶም ዝወፁ ይውፁ ተባሂላ ተወሲና ዝኒሃ እውን ተፈጥራ ዘላ ነገር እውን ንርኢ ኣለና ኩሎም ክወፁ ነይርዎም ኩሎም ክኣቱ ነይርዎም ዝብል ኣጀንዳ ምፍጣር እየ ኢለ ዝሓስቡ ኣነ እዚኦም ደሚርካ ክትሪኦም ከለካ ናይ ስራሕ ፈፃሚ ምምላእ ግዜ እዞም ናይ ኣኼባታት ክንደይ ግዜ ዝወስዱ ይመስለካ ይግበር ዶ እቲ ጉባኤ ክግበር ድዩ ናብኡ ናብቲ ጉባኤ ናይ ምኻድ ዘለዎም ድሌት ወሲድካ ኣብ ግምት ክትእቱ ከለካ ማለት እዩ ከመይ ኢኻ ኣብኡ እንተዘይከድና ክፍጠር ዝኽእል ነገር ከ ተተናዊሑ ክፍጠር ዝኽእል ነገር ከ እንታይ እዩ ግርም ብጣዕሚ ወሰንቲ ዛዕባታት እዮም ኣነ መጀመርያ እንታይ እየ ዝብል እቶም ዓበይቲ ክተርፉ ዘይግባኦም ነቲ ገጢሙና ኣሎ ዝተባሃለ ናይ ቁፅሪ ጉድለት ይኹን ናይ መሪሕነት ድኽመት ብመሰረታውነቱ ብዘላቕነቱ ክፈትሑ ዝኽእሉ ናይ መፍትሒ ኣንፈታት ተባሂሎም ካብ ዝተቐመጡ ትቐንዲ ጉባኤ እዩ ስለዚ እዚ ክተርፍ ድዩ ክካየድ ድዩ ናብ ዝብል ሕቶ ወውን ጥርጣረ ብዘይወርደሉ ኣግባብ ቁርፅ ዝበለ ናይ ሓባር ቅዋም ጌርካ ንተፈፃምነቱ ምስራሕ ካብቲ ኣባል ብሙሉእ መራርሓ ጥራሕ ኣይኮነን ካብ መላእ ኣባል ጥንቃቐ ዝተመልኦ ተሳትፎ የድል ሓታታይ ክኸውን ኣለዎ ፀቕጢ ክፈጥር ከለዎ ትውድብ ዝኸፍሎ ዋጋ ኣብቲ ውድብ ጥራሕ ዝሕፀር ኣይኮነን ኢልና ኢና ብተደጋጋሚ ንህዝቢ ዝተርፍ ዋጋ እዩ ስለዚ ኣባል ይኹን መሪሕነት ይኹን ካብ ወፃእ ዘሎ በብደረጃኡ ዋጋ ዝኸፍል እዩ ብውድቀት ዝውድብ እዩ ማለት እዩ ስለዚ ኣብ ምክያድ ዘይምክያድ ጉባኤ ሕቶ ክህሉ የብሉን እቶም ካልኦት ቅድሚኡ ክግበሩ ዝግብኦም ዝተዋሃሉ ዕዮ ገዛታት ንምክያድ እቲ ጉባኤ ዝፃውቱ ኮይኖም ዋላ ይተርፉ ንኣብነት ፈፃሚ ስራሕ ምምላእ ዘይምምላእ ዝብል እዩ ክሳብ ጉባኤ እንደ ዕድመ ድዩ ዘሎ ወይ ተለኢሎም ገብርዎ ኣለዎም ተለኢሎም ዘይገብርዎ እንተኮይኖም ግን በቲ ዘሎ ይኽዱ ቀደሙ ዘይበ4 ሰብ እዮም መፅኦም ወይ ዘይብ5 ሰብ እዮም መፅኦም ስለዚ ናይ ሰሙናት ወይ እውን ናይ ወርሕን ገለን ወይ ብጣዕሚ ናይ ውሕዳት ኣዋርሕ ናይ 2 ወርሒ ድዩ ናይ ትሕቲኡ ድዩ ዕድመ ዘለዎ ተኮይኑ ሓቂ ዘረባ 4 ሰብ ተወሰኹ ንዓይ ብዙሕ ዝረአየን ነገር የለን ክንደይ ግዜ ኸዮም ክእከቡ 4 ሰብ ተኣኪቦም 3 መዓልቲ ተኣኪቦም ወይ 4 መዓልቲ ተኣኪቦም መሰረታዊ ነገር ክፈጥሩ እዮም ዝብል እምነት የብለይ ነገር ግን ኣይ መሰረታዊ ለውጥማ የምፅኡ እዮም ተባሂሉ እንድሕር ዳኣ ተኣሚኑ በትውድብ እሞ ኣቐልጥፍዎ ቀልጥፈሎ ይርዳእኒ ንኸይቕልጥፍ ምክንያት ዝኾኑ ዝኽእሉ ብዙሓት ነገራት ኣለዉ ንኣብነት ንፀላኢ ሓበሬታ ሕሊፉ ዝሃበ ዝኣክል ኣባል ማእኸላይ ኮሚቴ ዘለሉ እሱ ተፃርዩ መዕለዊ ብዘይተገበረሉ መንገዲ ንፈፃሚ ስራሕ ክመርፅ ኣይትኽእልን ንዕኡ እውን ክመርፅዎ ስለ ዝኽእሉ ማለት እዩ ይርዳእኒ ስለዚ ነገራት ብፍጥነት ዝፃረ ተፃርዩ ዝምረፅ ተመሪፁ ዝምላእ ዝጎደለ መሪሕነት ተማሊኡ ናብ ጉባኤ ክንከይድ ኣብ ዝግበር ምድላው ኩሉ ክረባረብ ክኽእል ኣለዎ ኣይ ጎተት ዝበሃል ተኮይኑ ዝንግዕ እንድሕር ኮይኑ ድማ ኩሉ ተተሓሒዙ ናብ ጉባኤ ይኸይድ እቲ ጉባኤ ንምክያድ እቲ ዘሎ መሪሕነት ተጠቒምካ ምኻድ ይከኣል ካብቲ ዝነበረ ዝሐሸ እዩ ሕዚ 5 በፂሖም ኣለዉ ቀደሞም እውን ከምኡ እዮም ነይሮም እዚ ክብል ዝደሊ ካልእ ትኻድረ እቶም ቃል ዝእተው ነገራት እቶም ከምዚ ክንገብር ኢና ዝበሃል ነገራት ኣጥቢቑ ክሕዝ ኣለዎ ዋላ ብዛ ናይ ሎማዓንቲ መግለፂ ሪኢኻ ተኮይንካ ዶክተር ሃይለ ሎማዓንቲ ናይ ሓባር መድረኽ ኣሎ ቁፅር ኮሚሽን ማእኸላዊ ኮሚቴን ማለት እዩ እሶም ናይ ጉባኤ መበል 14 ጉባኤ ዝምልከት ኣጀንዳ እውን ክውስኑ እዮም መዓልቲ እውን ክውስኑ እዮም ይብል እዚኣ ኢሎም መግለፂ ኣውፅኦም ኣለዉ ካድረ ንምሸቱ ንመዓት ኮነታ መዓልቲ ክብል ኣለዎ ኣብ ቃሎም ክርከቡ ኣለዎም ክንደይ ግዜ እዮም ክንእክበካ ኢና ዝበልዎ ነቲ ካድረ ክንደይ ግዜ ንእክበካ ኢና ዝቕፅል ከምዚ ህፃን ቆልዓ ኣይኮነን ንዓሽኻ ክነበር ኣይከኣልን
وإذا يقولوا تغيرهم بمجلس يكون بميديا بجزع زي مزرعة سوق مال بقى سوق مال سلزي أفتن قال توانا قرات أفتن بمجلس درجة زوج أنا يتودب ملختات كنكس خلال الله في الله إذا أنا حزي ما أنت أكينا لنا أجندات نخن نصرينا قواي مع كم زكاة علت كنفلتينا يلوم نافذ بين باتينا منيو بقى زيا أستيم كحزكا حاتيتكا كخياد كخيل لو يزول ما كتمر كله تناي فتصام سرح من ملا أزملكت أقداسي بتعمي تواهيلهم تحررات بيلو خينو فتناتي قوروا زقواتة تخينهم بتزور لا يخيرو أما أخلاكم أب تايز بحالا قبائي خيرهم فتصام سرح يخون ما أخلاكم يتيخون زم على قصري يمالو مخنيات إن فتركا ما أخل بزقواتة زور لأخي واقن تودب ترح زيكونا تهزبون دلونت بزي ولو بوليتيكاوي عادنتو حاليو قصرو ماليو زقودلو عاقمتاتو أتناخيرو بزي صنحل خونتات أحدقا خيودقو تغنتات نريد لنا هنا صبوا يكونن ذلو كاب حلفنا خن مارك نتيل لنا ما يكونن دخينكا دحانينا حزيز حشا عامل لنا أو زبها للو خونتاتون فتاني زخونة تصاوتات زوزحو دبلوماسيا يكون بوليتيكا وصاوتاتو اللعور زخونة خونتاتين أنا ركب لازم يجيو قمزاتو كخون ألو إيزول بوغاني thank you Thank you ባሻ ትክክል እዩ እንዳበልና እዩ ዝመፃና ስለ ዝኾነ ናይ ጉባኤ ድላይነት ደጊምና ንሰማዕቲ ክነሰልቹ ኣይደልን ኣነ እውን ኖርማሊ ብዙሕ ግዜ ኣሕሊፍናሉ ኢና to be honest ኣድላይ ምዃኑ እቲ ህዝቢ እውን ኣሚኑልስ ብውሽጡ እውን ዓበይቲ ሕቶታት ክለዓሉ እንዳሰማዕናዮም ነርና ኢና ኣብዚ ዝተገበሩ መድረኻት ኩሉ ማለት እዩ ለዚ ክኸውን ዘለዎ ካድረ እዩ ክትክኦ ዝኽእል ንዝመኸነ መሪሕነት ስትራቴጂክ ውድቀት ኣጋጢሙን እንታይ ኢሉ ከምኡ ከጋጥሞ ከሎ ከሸፍኑ ዝኽእሉ ካድረ እንዳፍረየ ክፀንሕ ክኽእል ኣለዎ ናይ ውድብ መስርሕ ንሱ ስለ ዝኾነ ናብ ጉባኤ ክውረድ ከሎ ኣብ ጉባኤ ክርከብ ዝኽእል ክፍጠር ዝኽእል ተኣምር ኣሎ ማለት ኣይኮነን እቲ ውድብ እንዳፍረዮም ዝፀንሐ ናይቲ ውድብ ኣይዲዮሎጂ ተሸኪሞም መስዋዕትነት እንዳኸፈሉ ዝፀንሑ ነመራርሓ ዝበቕዑ ካድረ ኣለዉ ኢልና ስለንኣምን 700-800 ላዕለዎት ካድረ ኣለዉ ንኽብል ከሎ ትውድብ ተተካእለኒ ክንድድላይ የኸገላብጥ ክእል እየ እዩ ዝብለና ዘሎ ኢልና ስለንኣምን እዩ ኣብ ኩሉ ላዕሊ ግን ናብ ህዝቢ ክወርድ ከሎ ኣብ ህዝቢ ዝርከብ ሰፊሕ ከም ምዃኑ ብተግባር እንዳረኣና ዝመፃና እንዳተምሃርና ዝመፃና ስለ ዝኾንና እውን እዩ ከምቲ ዝበልካዮ እሞ በዚ ክንዛዝም ኢና ነሎሚ እቱ ዘጋጠመ ብሓደ ገፁ زحزن بتحرق الصقعة من الواش تزلنا السنون بعلن أمينة تتعيسنين بهذا سلزلو أغريمنا خم ميديا معنا الزاربن already زجور تتعيسن تغينا بتصبق زجور أزنا ورا قرم حزي بدن بخستاوس على اللون زيون حماق تمرتي إلى بعلن حرميرن زي قدس بزخون يكون من قدقن ولدو تقرأيكم مهارو لو كحزل لو ويلز أمنوس خاون قدم الكاز جلس كايو نصبق صبق نحماق حماق إلكا بتصبق كفالو تخبره بتحماق كفالو قعا ناول رقي يحلف حماق تمر تغيخون بدن بنا تتنقى كخم زيغا نتحابر كام خاد أدلا يسل زغونا إنا نلعلو صنيحنا اتو مجلس زي مثل هنا جنزابة ونزي نيرو أدمت سوون تخطاتلت مدبنا مسانا صنيحكم مدلاونا سلسخافلكم بلبدي إذا مسجن باشا سناي جزي يكون الكا سناي ليت يكون الكا سناي تمنيتيو برغم شات إنترنت دخم إلى مثلا إني أسمع خان تغون سناي مشت كون الكا من دقيمة باشا كبرانن كم تتكتاتو لنا تصنح خمس باشا زغورنا يصالح زي مثل نيرو وصانح واحد ون زي يمثل حرقة زحزن اللو جاغانو ين بكزيين نيرن فيل نقبرينا أنا برسونالي فيل جيرأيه ነገር ግን ከዓ ካብ መስመር ዝወፀይ ተባሂሉ እንድሕር ተገምጊሙ ምንም ዝግበር ነገር ስለ ዘየለ ምቕባል እዩ ከምኡ ዓይነት ነገር ክድገም የብሉን ንፀላኢ ኢድካ ምሃብ ሕማቕ ትምህርቲ እዩ ንወለድና ፍፁም ናህና ከዓ ኣይኮነን ናይ ትግራዋይ ኣይኮነን እዚ ተማሂረናሉ ካልኦት እውን ተማሂሮምሉ ነገር ግን ከዓ በፅቡቕ ዝሰርሖ ዝነበራ እውን እንዳዘከርናየን ቀፃሊ እውን ነዊሕ ጉዕዞ ክጓዓዛ ዝኽእላ ስለ ዝኾና
ኣመሓይሸን ክጓዓዛ ይኽእላ እየን ዝብል እምነት ኣለኒ እዚ መስል ነይሩና ኢሎም መደብና ምሳና ፀኒሕኩም ስለዝተኸታተልኩምና ብልቢ እየ ዘመስግን ደደቢት እናሓገዝኩም ደደቢት እናፋለጥኩም ስራሕትና እውን ናብ ካልኦት ክበፅሕ ናታትኩም እጃም እሞ እዚ እናገበርኩም ክትከዱ ደጊመ እንዳፀዋዕኹ ሰላም ምሳኹም ሰላምን ዓወትን ምስ ጅግና ህዝብና ክኾን ትምኒተ እዩ ትግራይ